በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ሰላም ሰላም ኩርሲ ዝሓልኩም ኩራት ተኸተልቲ ናይ ቻናለይ ከመይ እኒኢኹም? ኣነ ደሕና እየ እግዚአብሔር ኣምላኽ ይመስገን። ከምቲ ኣነ ሰላም ዘለኽዎ ብለለኽምዎ ሰላም ክትኮኑ ናይ ኩሉ ግዜ ተስፋይት እምኒተ እዩ። لمعنت እንኳን ናብ ጾም ኣርብዓ ብሰላም ኣብፅሐና ኣብፅሐኩም። ጾምና ናይ በረከት ናይ ጥዕናና ፈውሲ ለሕማምና ኩሉ ፈውሲ መንግስት ሰማያት መውረሲ ሓጢኣትና መደምሰሲ ይግበረልና። ንሕና ደሞ ብንጹህ ልቡናና ጸሊና ዓስና ንረኽበሉ ይግበረልና እግዚአብሔር ኣምላኽ። እምበኣር ብዛዕባ ጾም ቅዱሳን ኣቦታትና ካብ ዝፀሓፍዎ ንእሽተይ ሒዘልኩም መፅእ ኣለኹ ናብኡ ከብለኩም እየ። ሓቢርና ንጽናሕ ጀመረ ሻብ ዝውድእ ምሳይ ክትጸንሑ ተስፋ ይገብር። በስመ ስላሴ ጾም ብሂል ለእመ ኮንከ ዘኢተክል ትጹም እመበብላእት ጾም እንኮ እምህልናት እኩያት። ካብ መብላዕቲ ሙጻም ምኽልካል ዘይትኽእል እንተኮይንካ ካብ ክፉኣት ሓሳብ ተኸልከል። ፊልክስዮስ ትኽክለኛ ጾም ዝበሃል ካብ እከይ ሓሳብ ካብ እከይ ቃል ምንጋር ካብ እከይ ስራሕ ምስራሕ ምኽልካል እምበር ካብ ስጋ ጸባ ወዘተ ምኽልካል ጥራሕ ኣይኮነን። ካብ ምብላዕ እንተተኸልኪልና ግን ደማ ካብ ሕማቕ ሓሳብ ካብ ሕማቕ ቃል ካብ ሕማቕ ስራሕ እንተዘይተኸልኪልና እቲ እንጾሞ ጾም ፍጹም ኣይኸውንን ዋጋ እውን ኣየውህበናን እዩ። ከም ዝበሃል ሓደ ሰብኣይ ብዓርቢ መዓልቲ ሰብ ንኽቐትል ብረቶም እናወላወሉ እንተለዉ ሰበይቶም ቡና ሰትዮም ይኸይዱ ይብሎም እሞ ንሶም እውን እንታይ መጺእኪ ኣይደፈርክንዶ ኢሎም እውን ዓርቢ ምድሪ ብንጉሆ ቡና ክንሰቲ ጾም ዶ የኾነ እዩ ኢሎም ተቖጥዕዎን ይበሃል። ብዓርቢ ቡና ምስታይ ሓጢኣት ሕንፃ እግዚአብሔር ሰብ ምፍራስ ዘይሓጢኣት እዩ ብናዮም ኣተሓሳስባ። ናይ መብዛሕትኡ ሰብ ኣካይዳ እዚ እዩ። ሕማቕ ተናጊሩ ንሰብ ምቕያም ዘይፈርሕ ግን ይጸውም ኣለኹ ይብል። ካብ ምብላዕ ስጋ ይኽልከል ግን ብሕሜት ናይ ሰብ ስጋ ካብ ምብላዕ ዘይኽልከል። ካብ ፈሳሲ ጸባ ምስታይ ይኽልከል ግን ናይ ሰባት ንብዓት ካብ ምፍሳስ ግን ዘይኽልከል። እንታይ ዓይነት ጾም እዩ? ከምዚ ዝብል ጾም ዋጋ የውህብ ዶ ኣየውህብን? ንሕልናና ክንገድፎ። ስለዚ ዋጋ ክንረክብ እንተደሊና ንልብና ሕማቕ ካብ ምሕሳብ ንሰውነትና ዝሙት ካብ ምፍጻም ንመልሓስና ሕማቕ ካብ ምንጋር ካብ ሕሜት ንዓይንና ሕማቕ ካብ ምርኣይን እግርና ካብ ሕማቕ ካብ ምኻድ ንኢድና ሕማቕ ነገር ካብ ምሓዝ ንእዛንና ሕማቕ ነገር ካብ ምስማዕ ንጾም ንኽልከል። ናይ ምብላዕ ስጋ ጥራይ እዩ ናይ ግዜ ተገደብ ዝተገበረሉ እምበር እዚ ዓይነት ጾም ብጾም ግዜ ጥራሕ እንተይኮነሲ ሙሉእ ህይወትና ክንገብሮ ዝግብአና እዩ። እዚ እንተጌርና ካብ እግዚአብሔር ምሳና ክኸውን እዩ። እግዚአብሔር ምስ ኩላትና ይኹን ኣሜን። ካብ ምንታይ ክንጸውም ይግባእ? ጾም ማለት ምኽልካል ምዕቃብ ማለት እዩ እሞ ካብ ስጋዊ ነገር ኩሉ ንጸውም። እዚ ድማ ብዋንነት ካብ ሓጢኣት እንትኸውን ካብ ምግቢ እውን ንዝተወሰኑ ሰዓታት ክንጸውም ይግባእ። ንኣብነት ዘይንበልዖም ዓይነታት ምግብታት ኣብ ጾም ግዜ ካብ ስብሒ ስጋ፣ ኣልኮል መስተ፣ ጸባ ዝኣመሰሉ ጥሉላት ምግብታት ንዕቀብ። ዳዊት ኣብ ራኸይ ብጾም ራዕራዕ በላ ስጋይ ከዓ ካብ ስብሒ ምንድእን ዓበራ ይብለና መዝሙር ቅዱስ ዳዊት 109:24 ከም ዝበሎ። ዳንኤል እውን እተን 3 ሰሙን ክሳዕ ዝፍጸማ ጥዑም ምብላዕ ኣይበላዕኹን፣ ስጋ ወይኒ ናብ ኣፈይ ኣየእተኹን፣ ዘይቲ ኣይተለኸኹን ይብለና። ካብ ምንታይ ከም ዝጸውም ይነግረና ማለት እዩ። ዳንኤል 10:3 ኣብ ጾም ምስ ምብላዕ ስጋ ብምዃን ኣብ ጥሉላት ምግብታት እውን ስለ ዝምደብ ብግዜ ጾም ልክዕ ከም ካልእ ስጋ ኣይብላዕን ኣይፍቀድን። ቅዱስ ኣትናቴዎስ እውን ብዛዕባ ጾም እንትምህር ዓሳ እውን እንተኾነ ኣይትብልዕ ብምባል የረጋግጸልና። ኣብ ጾም ርካበ ይግባእ ዶ ኣይግባእን ዝብል ግዜ ጾም ካብ ኩሉ ስጋዊ ፍቓዳት ኢና እሞ ንኽልከል ሰብኣይን ሰበይትን ተራኽቦ ኣይፍቀደሎምን። ጳውሎስ እውን ነዚ ካብ ርካቤ ዝዕቀበሉ ጾም እንትገልጾ ንግዚኡ ብስምምዕ ክልቲኦም እምበር እቲ ሓደ ካብቲ ሓደ ኣይፈለይ ይብለና። ቀዳማይ ቆሮንጦስ 7:5 ናይ ቤተ ክርስቲያን ስርዓት መጽሓፍ ፍትሕ
መጽሓፈ ፍትሒ መንፈሳዊ 15 ፍቕዲ 593 እውን ኣብ ጾም ግዜ ሰብኣይ ምስ ሰበይቱ ኣይድቅስን ይብለና። ኣብ ጾም ግዜ ምዝማር ይፍቀድ ዶ? መዝሙር ዘይፍቀደሉ ግዜ ይኹን ቦታ የለን። ንጎይታ ምምስጋን ስራሕና እዩ እሞ ነገር ግን ዓመታዊ ክብረ ኣብ እንተዘይኮይኑ ናይ ተመስጦ ወይ ናይ ንስሓ መዝሙር እምበር ናይ ደስታ መዝሙራት ቸብቸብ ብኸበሮ ኣይዝመርን። ክሳብ ክንደይ ሰዓት ንፀውም? ኣብ ዓብይ ጾም እንትኸውን ኣብቲ ቀዳማይ ሰሙን ክሳዕ 12 ሰዓት፣ ኣብ ካልኣይ ሰሙን ክሳብ ሆሳእና ዘለዉ ድማ 7 ሰሙናት ድማ ካብ 11 ሰዓት እንፀውም። ካብ ሰሙን ሕማማት ግን ከዋኽብቲ ክሳብ ዝረኣዩ ምሸት 1 ሰዓት ንፀውም። ዘይኽእል ግን ክሳብ ቅዳሴ ዝፍፀም ሰዓት 9 ንፀውም። ክሳብ 3 ወይ 6 ፀውም ግን የለን። ንምንታይ ክሳብ 9 ንፀውም? ጎይታና ኢየሱስ ክርስቶስ ሞትና ተቐቢሉ ህይወት ንክህበና ብዙሕ መንከራን ስቃይን ዓርቢ ክሳዕ 9 ሰዓት መንከራ ብምቕባሉ ነፍሱ ካብ ስግኡ ተፈልያ ከም ዝሞተልና ንምሕሳብ እዩ። ንምንታይ ጎይታ 40 መዓልቲ ጾይሙ? ነቢያት 40 እናገበሩ 40 ይጾሙ ስለ ዝነበሩ ነሱ ድማ ሕጊ ንኸይስዕር ከም ዘይመፀ ንኸረድኦም ጾመ ሙሴ 40 መዓልቲ ጾይሙ። ሕጊ ኦሪት ከም ዝሰርሐ ጎይታ እውን 40 መዓልቲ ጾይሙ ሕጊ ወንጌል ከም ዝስራሕ ምሳሌ እዩ። ኤልያስ እውን 40 መዓልቲ ጾይሙ ናብ ሰማይ ብሕረ ሕያውያን ከም ዝተነጠቐ ንሕና እውን ጾይምና ናብ ገነት ከም እንኣቱ ምሳሌ እዩ። ሓደ ህፃን ብ40 መዓልቱ ተስእሎተ ወይ ድማ መልክዕ ስለ ዝፍፀመሉ ጎይታ እውን 40 መዓልቲ ጾይሙ ንሰብ ኩሉ ድሕነት ከም ዝፈፀመ ንኸረድአና እዩ። ሰንበት ዓብይ ጾም ቅዱስ ያሬድ ዘማዊ ኣከፋፍላ ኣብ ውሽጢ ዓብይ ጾም 8 ሰንበት እንትህልዋ ንሳተን ድማ ዘወረደ፣ ቅድስ፣ መጽጉዕ፣ ምኩራብ፣ ደብረ ዘይት፣ ገብርኄር፣ ነቀዲሞስ፣ ሆሳእና እየን። ግዜ ጾም ብምንታይ ንሕልፎ? ጾም ማለት ካብቶም ካልኦት መዓልታት ብዝተፈላለየን ብዝበለፀን መንገዲ ምስቲ ዝሞተልና ጎይታና እንቀራረበሉ እንዘራረበሉ፣ ስጋና ኣብ ቅድሚ ኣምላኽ እነዋርደሉ፣ ልሙንና ድማ ካብ ካልኦት ግዜያት ብዝበለፀ ዝስምዓልና ስለዝኾነ ካብ ካልኦት ግዜያት ብዝበለፀ መጽሓፍ ቅዱስ ይኹን መንፈሳዊ መጽሓፍቲ እነንብበሉ፣ መዝሙርን ስብከትን እንሰምዐሉ፣ ብፍላይ ብጸሎት ምብርታዕ ምስ ኣባት ነፍስና ብምምኽኻር ንስሓ ብምእታውን ናይ ኃጢአት ስርየት እንረኽበሉ ቅዱስን ክቡር ደሙን ብምቕባል ነሕልፎ። ካብቶም ኣብዚ ድማ ካብቶም ኣብ ውሽጢ ጾም 40 ዘለዉ 8 ሰንበታት እቲ ቀዳማይ ሰንበት ዘወረደ እዩ እሞ ዘወረደ ማለት እንታይ ማለት ከም ዝኾነ ድማ ሕፅር ብለ ከቕርበልኩም እየ ኩራት ቤተሰብ። ዘወረደ ወይ ከዓ ጾመ ህርቃል ይበሃል። ወለኣብ ዝኣረገ ውስተ ሰማይ ዘእንበለ ዘወረደ እምሰማይ ወልደ እጓል እመህያው። ብዘይ እቲ ካብ ሰማይ ዘወረደ ወዲ ሰብ ናብ ሰማይ ዝደየበ ሓደ እኳ የለን። ዮሃንስ 3:13 ዘወረደ ዝብል ስም እንታይ ዘመልክት እዩ? ንኦርቶዶክሳውነት ሃዋርያውነት ኮላዊት ቅድስት ቤተክርስቲያን ዝኾነ ቅዱስ ዮሃንስ ከም ዝነገረና ብዘይ እቲ ካብ ሰማይ ዘወረደ ወዲ ሰብ ናብ ሰማይ ዝደየበ ሓደ እኳ የለን ይብለና። ዘወረደ ማለት ዓረቀ ሰላም ንኣዳም ተስፋ ኣበው ዝተፈጸመሉ፣ ትንቢት ነቢያት ብሓቂ ዝተረኣየሉ፣ ሱባኤ ኣቦታትን ገዳማውያንን ባህታውያንን ዝበፅሐሉ፣ ሱባኤ ካህናት ፍጻሜ ዝረኸበሉ፣ ኪዳን ኣዳም መሲሕ ክርስቶስ ምውላድ ዝነገረሉ፣ ናይ ፍቕሪ ናይ ንስሓ ናይ ብስራት ኣዋጅ ዝእወጀሉ ዘመን ኢና ዘለና ደቂ እግዚአብሔር። ዘወረደ ማለት ኣምላኽ ሰብ ኮነ፣ ሰብ ኣምላኽ ኮነ ማለት እዩ። ጾመ ህርቃል ክጸውም ምኽንያት ዝኾኑ ብ614 ዓመተ ምህረት ሓደ ዝተረገመ ክርዮስ ዝተባህለ ናይ ፋርስ ንጉስ ነበረ። ንኢየሩሳሌም ከተማ ብምውራር ጦርነት ኣወጀ። 60,000 ዝበፅሑ ሰባት ድማ ኣቑሲሉ፣ 10,000 ሰባት ዝኣኽሉ ሰባት ኣቕቲሉ፣ 3,000 ዝኾኑ ሰባት ድማ ማሪኹ ንኢየሩሳሌም ከተማ ኣቃጺሉ ወሪሩ ናብ ፋርስ ባቢሎን ዓዱ ተመለሰ።
الشع جيزة ካብ ጦርነት ዘምለጡ ብበረኻ ብባዕቲ ኣትዮም ተሓቢኦም ዝነበሩ እስራኤላውያን ተኣኪቦም ካብ 14 ዓመት ንድሕሪት ብ628 ዓመተ ምህረት ሓዘኖምን መንከርኦምን ስቃዮምን ዝበፅሖም ግፍዒ በደል ክርስትያን ንጉስ ናይ ሮማ ንንጉስ ህርቃል ነገርዎሞ ወራር ምስ ነበረ ንጉስ ከርዮስ ድማ ናይ ፈረስ ባቢሎን ንጉስ ኢየሩሳሌም ወሪሩ ናይ ጎይታና ኣምላኽና መድሓና ኢየሱስ ክርስቶስ ዝተሰቀለሉ መስቀል ማሪኹ ናብ ፈረስ ባቢሎን ወሲድዎ ስለዝነበረ መኣምናን እናሓዘኑ ይነብሩ ነበሩ። ንጉስ ህርቃል በይዛኻ ናይ ጎይታ መስቀል ዝተማረኸ ካብ ፈረስ ባቢሎን ኣምልሰልና ኢሎም ለመንዎ። እሱ ድማ ሃዋርያት ሰብ ዝቐተለ ዕድመ ልክዑ ይፁም ስለዝብል ከመይ ክገብር በሎም። ንሕና ደቅኻ ክርስትያን ናሃትካ ዕድመ ተኸፊልና ክንጾም ኢና በልዎ። ብኢየሩሳሌም ዝነበሩ መኣምናን ሓደ ሰሙን ንዓኻ ንንጉስ ህርቃል ክንጾመልካ ኢና ኢሎም ተስማዕምዑ። ናብ ፈራስ ዓዲ ወታደር ኣኽተተ። ናይ ጎይታና መስቀል ካብ ፈሪሳውያን ኢድ መንጢሉ ሒዙ ናብ ኢየሩሳሌም ከተማ ተመለሰ። ንጉስ ህርቃል ሓደ ሰሙን በፂሖም ናይ ንጉስ ህርቃል ጾም እቶም ህዝቢ ተኻፊሎም ብጾም ብዝግባእ ጾምዎ ድማ ጾም ህርቃል ምስ ጎይታና ክጽወም ዝተገበረሉ ምኽንያት ንጉስ ህርቃል ናይ ኢየሩሳሌም ጸላኢ ዝነበረ ናይ ፈረስ ባቢሎን ንጉስ ከርዮስ ጦርነት ገጢሙ ስለዝሰዓረ ዝተማረኸ እስራኤላውያን ናብ ዓዶም ስለዝመለሰ ሃፍቶምን ንብረቶምን ጥሪቶምን ተዘይቃረየ ኣምሊሱሎም እዩ። ንጉስ ህርቃል ናይ እስራኤል መንግስቲ ስለዝመለሰ ጾም ክጽወመሉ ድማ ተገበረ ማለት እዩ። ቅበላ ማለት ጽኡ ተቀበሉ መርዓዊ ሰማያዊ ክርስቶስ ማለት ናይ ሰማያዊ መርዓዊ ዝኾነ ክርስቶስ ወፂኹም ተቀበሉ ማለት እዩ። ቅበላ ክበሃል ከሎ ከም እንስሳ ኣራዊት ዘገዳም ኣንበሳ ነብሪ ካልኦት ስጋ ዝቕለቡ ዝበልዑ እንስሳት ክንከውን ኣይግበአናን እዩ። ቅበላ ዘይብሉ ጾም ሓጢኣት እዩ እንብለ ሰብ ኣይንጠፍእን ኢና ካብ ባዕሊ ጀሚሩ። ቅበላ ማለት ንጾም ሰዓት ርእስና ብንስሓ በተሰበረ ልቢ ኮይኑ ናብ እግዚአብሔር ቀሪብና ዝሰራሕናዮ ሓጢኣት በደል ብንስሓ ሳምና ክንሕፀብ የድልየና እዩ። ቅበላ ብምብላዕ ብመስተ ብስካር ብዝሙት ብሰርቆት ብጨዋታ ብጓይላ ዘይተዳለየ ናይ ገንዘብ ወፃኢ ምግባር ትኽክል ኣይኮነን እኳ ደኣሲ ብቕንዕና ልቡና ናብ ንስሓ ኣቦና ወይ ድማ ኣባ ነፍስና ኬድና ርእስና ብንስሓ ክንሕፀብ እምነት ኣጽኒዕና ክንሕልው ጾም ብንጽሃ ብቅድስና ብቕኑዕ ልቢ ኮይኑ ኢና ክንቅበል ዝግብኦ። ናይ እምነት ኦርቶዶክስ ተዋህዶ ቤተ ክርስቲያን ተኸተልቲ ዝኾነ ህዝበ ክርስቲያን ብጣዕሚ ዝጎደለ ነገር ኣለ እዩ። ሃቡ ክወሃበኩም እዩ፣ በቲ እተሰፈረሉ መስፈሪ ክስፈረልኩም እዩ። ብጽቡቕ መስፈር ዝመልአ ዝተዓጠቐ ዝተነነወ ሕሉፍን ትርፍን ዝኾነ ኣብ ሕቑፍኩም ክወሃበኩም እዩ። ሉቃስ 6:38 ዝብል ቃል ብተግባር ክንሰርሕ ይግበአና እዩ። እሱራት ብኻራት ቅድሚያት ካብ 11 ናይ እግዚአብሔር ብፅሒት ክንብፅሕ ክንህብን ይግበአና። ኣብ ህዝብና ምጽዋት ምምጽዋት ኣይለመደናን ይመስለኒ። ቤተ ክርስቲያን ሙዳየ ምጽዋት 10 ቅርሺ ንሃብ መስተ ምብላዕን ንጓይላ ዳንኬራን ንኻልእ ስራሕ ንምስራሕ 10,000 ቅርሺ ክነውፅእ ደስ ይብለና። ንምንታይ ይኸውን ኢድናን እግርናን ኣሲሩ ተዘይፈለጥናዮ ጸላእ ሰናያት ኣብ ሕቑፍ እግዚአብሔር ቀስ ኣቢሉ ኣውፂኡ ከይኸውን ርእስና ንፍለጥ ማለት የድሊ። ጾምና ክሰምረልና ምእንታን ካብ ልቢ ናብ እግዚአብሔር ንቕረብ። ምክንያቱ እግዚአብሔር ዝተሰበረ ልቦና ስብእና እዩ ዝደሊ። ጎይታና ኣምላኽና መድሓኒና ኢየሱስ ክርስቶስ ካብ ሰማያት ወሪዱ ካብ ኣድና ቅድስቲ ድንግል ማርያም ተወሊዱ ካብ ስጋ ስጋ ካብ ነፍሳ ነፍሲ ኣልዒሉ ወይ ድማ ነሲኡ ስለዝተወለደ ሰብ ሓጢኣትና በደልና ነፍስና ስርየት ድሕነት ምእንታን ክንረክብ እንጾሞ ጾም እዩ። ሊቅ ቅዱስ ያሬድ ክምህረና ከሎ ንጹም ጸመ ወነፍቀር ብፅዕነ እስመ ከማሁ ኣዘዘነ እግዚአብሔር። ጾም ንጹም ፈታዊና ንፍተው ኢሉ እግዚአብሔር ኣዚዝና እዩ። ነቢ ኢሳያስ ብትንቢቱ ከም ዝተንበየ ብጾምን ብጸሎትን ብብኽያትን ብሓዘን ብምሉእ ልብኹም ናባይ ተመለሱ ይብል እግዚአብሔር ኢልና እዩ ኢሉ ከም ዝነገረና ናይ ልዑል እግዚአብሔር ምሕረትን ቸርነትን ኣብ ኩላትና ደቂ ሰባት ይሕደር።
ጾም ማለት ብጾም ስርዓት ስጋ፣ ጠስሚ፣ እንቋቁሖ፣ ጸባ ዝኣመሰሉ ምሕራም ኣይኮነን። ናይ ምግብን መስተን ጥሉላት ዘይብሎም ምግብታትን ምልዋጥ ጥራሕ እንተዘይኮይኑ እንፈትዎ ናይ ስጋ ድሌትና ስለ እግዚአብሔር ኢልና ምግዳፍ ማለት እዩ። ርእስኻ ምግዛእ ብክርስቲያናዊ ህይወት ውሽጢ ዓብይ ዋጋ ከም ዘለዎ ፍሉጥ እዩ። ሓደ ሰብ ናይ ስጋ ድሌቱ ገዲፉ ናይ እግዚአብሔር ፍቅሪ እናሓሰበ ዝጾም እንተኮይኑ ብፈጣሪ ዋግኡ ይረክብ እዩ። ብርሃነ ዓለም ቅዱስ ጳውሎስ ከም ዝበሎ ዓረገ ማለት ኣብ ታሕተዋይ ምድሪ ወሪዱ ካብ ዝነበረ እንተኳ ዘይኮነ እንታይ ክኸውን ይኽእል ይብለና። ንጾም ዝብርትዕ ሰብነት፣ ንጸሎት ዝተግህ ልቦና፣ ሰናይ ዝገብር ሕልና፣ ንጽድቂ ዝምልከት ዓይኒ ልቦና፣ ንንስሓ ዝበቅዕ ኣእምሮ፣ ንይቕረታ ዝሓትት ልሳን፣ ንዝተጸገሙ ዝረድእ ኢድ፣ ንዝጠመዩ ዘዕንግል ስብዕና ክህበና እግዚአብሔር ቅዱስ ፈቃዱ ይኹን። ስድራ እግዚአብሔር ንሕና ከዓ ኢየሱስ ክርስቶስ ምእንተ ኃጢአትና ዓለም ከድሕን ዝተቐበሎ መከራ እናዘከርና ክንጸውም ይግብአና ማለት እዩ። ጾምና ጾመ ድሕነት፣ ጾመ ስርየት፣ ጾመ ፍቅሪ፣ ጾመ ምትሕስሳብ፣ ጾመ መድሓኒት፣ ጾመ ትሕትና፣ ጾመ ረህዋ፣ ጾመ ሰላም፣ ጾመ መስተርእዮ ኃጢአት ይግበረልና። ናይ እግዚአብሔር ምሕረትን ናይ ኣድና ቅድስቲ ድንግል ማርያም ወልተ ኣምላኽ ኣማላድነትን ናይ ቅዱስ መላእክቲ ፈጠንተርነትን ናይ ኩሎም ቅዱሳን ጻድቃን ልመና ጸሎት ስግደት ኣማልነት ምስ ኩላትና ህዝበ ክርስቲያን ይኹን አሜን። ዝወደቀ ዝነጠበ ብኣፈቲ ኮምፒት ተቀረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይኹን አሜን።